ጎይታይ ቴንክ ዩ ስለ ዝገበርኩም ላይ አቀባበላ ክብርና አምላኽ ይኹን ክንጽልይና ሓፂር ጸሎት ክንጽልይና ስለቲ ዝመጸና ቃል ክብርና አምላኽ ይኹን እስኪ ኩላትና መንፈስ ጸሎት ንኹን እሞ ንልባትና እንዳዳለና እግዚአብሔር ሎሚ እንታይ ትብለኒ መልእኽትኻ እንታይ እዩ ንህይወተይ ንመገደይ ንኣገልግሎተይ ኢልና እስኪ ሓፂር ጸሎት ክንጽልይና ክብርና አምላኽ ይኹን ብሩኽን ቅዱስን ዘላለማዊ እግዚአብሔር አምላኽና ደጊምናውን ብጎይታ በኢየሱስ ክርስቶስ ስም ነመስግነካ ንባርከካ ኣለና እግዚአብሔር አቦ በላውነትካ ማእኸልና ስለዘለኻ ዘደንቅ ግብርታትካ ድማ ትገብር ስለዘለኻ ነመስግነካ ኣለና እግዚአብሔር አምላኸ ስለዞም ዝሃብካና ብሩኻት መዘምራን እግዚአብሔር አምላኸ ኣዝየ መስግነካ ኣለኹ ብሓቂ እግዚአብሔር አምላኸ ነቲ ትኽክለኛ መንፈሳዊ ዕጣን አምልኾ ናባኻ ኸንዓርግ እግዚአብሔር አምላኸ ይመርሑና ይድግፉና ይረዱና ስለዘለዉ ብሽም ወድኻ ኢየሱስ ክርስቶስ ባርኾም ኣለኹ እግዚአብሔር አምላኸ መመሊስካ ቅብኣት ኣብ ርእሲ ቅብኣት እግዚአብሔር ኣብኣቶም ከተንጀር ብጽልይ ኣለኹ መመሊስካ ሓፋ ብሎም ኣበርኮም ብኢየሱስ ክርስቶስ ያው ስም ሕጂ ድማ እግዚአብሔር ባልካውን ከምኡ ክትዛረበና እሞ ምስጋር ክኾነልና እግዚአብሔር አምላኸ ናፍቲ ዝፈጠርካናን ዝጸዋዕኻናን ዕላማ ናው ዘፋጥነና ናው ናፍቲ ራእይ ዘፋጥነና ናው ዘሕልፈና እግዚአብሔር አምላኸ ቃል ክትበና በኢየሱስ ክርስቶስ ያው ስም ጽልይ ኣለኹ እግዚአብሔር አምላኸ ንኹላትና ንስኻ መንፈስካ ክትቆጻጸርና ደጊመ ጽልይ ኣለኹ እግዚአና ሁሉ ንዓኻ ሕሊፍና ንበካ ኣለና ኣብዚ ባዕልኻ ዝሰርዓኻዮ ማእዲ ድማ በይንኻ ክትጎይትት ክስልጥን ብሽም ወድኻ ኢየሱስ ክርስቶስ ጽልይ ኣለኹ እግዚአብሔር ኮሙ ስለዝኸውን የመስግነካ በኢየሱስ ክርስቶስ ያው ስም አሜን ኢየሱስ ጎይታይ ክብርና አምላኽ ይኹን ሎሚ ቁሩብ ምዝነ ሃሩር ገለ ግዲ ኮይኑ anyway እግዚአብሔር ጸጎ ከብዛሐልና ክብርና አምላኽ ይኹን ጀሚርና ክሳዕ ንውድእ ድማ ብምንቃሕ ክንሰምዕ ይግባአናይ እግዚአብሔር ይመስገን መቐጸልታ ናይቲ ኣብ ዝሓለፈ ብናይ ግዜ ኩነታት ኣስተውዒልኩም እንተኾንኩም እውን ኣብ መንጎ ቁርፅ ኣቢለዮ ምክንያቱ እቲ ገምጋም ናይ ግዜ ምስ ወሰድኩ ከምዘይወዳእ ንርኤ ማለት እዩ ስለዚ ክፋል ናቱ ኢና ክንቅፅል ካልኣይ ክፋል ናቱ እቲ ኣርእስቲ ሓደ ደግነቱ ክንነግር ኢና ተፀዊዕና ዝብል እዩ ነይሩ እቲ ኣርእስቲ ኣብኡ ኢና ክንሃንፅ ሕጂውን ከም ካልኣይ ክፋል ማለት እዩ ስለዚ ምናልባት ቶም ናይ ኦንላይን ዕድል ዘይረኸብኩም ሽዑ ዘይተኸታተልኩምና ነቶም ዝነበርና እውን ከም መዘኻኸሪ ንእሽተይ ክምለስ እየን ድሕሪት ካብኡ ግን ናብቲ መቐፀልታ ክንሓልፍ ኢና ኢየሱስ ጎይታይ ስለዚ ደግነቱ ክንነግር ኢና ተፀዊዕና ዝብል ኣርእስቲ ኢና ኣልዒልና ነርና ሓደ ክርስቲያን ንምንታይ ተፀዊዕኻ ተልካዮ ብዙሕ ነገራት ይምልስ ይኸውን ግን ኣብዚ ሓደ ጥርኑፍ ናይ ጻውዒትና ምኽንያት ደግነት እግዚአብሔር አምላኽ ክንነግር ከም ተፀዋዕና ብሰፊሑ ርኢና ነርና ደግነት ዝነግር ድማ ዝጣዓመ ሰብ ምዃኑ ተዘራሪብና ነርና ማለት እዩ ንእግዚአብሔር አምላኽ ዝፈለጦ ንእግዚአብሔር አምላኽ ኣብ ህይወቱ ዝጣዓሞ ዘስተማቐሮ መን ምዃኑ ከዓ ዝፈለጠ ንሱ ጥራዩ ደግነቱ ከውርድ ዝኽእል ነዚ ድማ እግዚአብሔር አምላኽ ባዕሉ ብቕዓት ሂብና እዩ ደግነቱ ከነውርሲ ባዕሉ እግዚአብሔር አምላኽ ብቕዓት ጌርና እዩ ናፍቲ መንነትና ከምኡ ምስተዛረበ እንተዳ ተመልኪትና ኣዝዩ ብሉፅ ዝኾነ መንፈሳዊ ቦታ ስፍራ ከም ዘለና ኣብ ቅድሚ እግዚአብሔር አምላኽ ተዛሪቡ ዘሎ ኣብቲ ቀዳማይ መልእኽቲ ጴጥሮስ 2:9 ሪኢኹም ተኾንኩም ክብርና አምላኽ ይኹን ከምብበ ንስኻትኩም ግና ይብል ብዙሕ ኣብ ላዕሊ ምስተዛረበ ግና ኣፍራሽ እዩ
ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ኢሉ ተዛሪቡሎ ሕጂ እቲ መንነትና ወይ ድማ እቲ መንፈሳዊ ቦታና እንድሕር ኢና ኣብዚ እግዚአብሔር ባዕሉ ከምኡ ጌርና ነቲ ደግነት መታን ክንነግር ብትኽክል ብህይወትናን ብቓልናን መታን ክነብሮ እዚ ብቕዓት እዚ ደሃበናውን እግዚአብሔር ባዕሉ ዳ እምበር ባዕልና ዝበፅሕናዮ መንነት ወይ ከዓ መንፈሳዊ ስፍራ መንነት ወይ ከዓ መንፈሳዊ ቦታ ኣይኮነን ስለዚ ኣርባዕተ ክራይቴርያ ርኢና ነርና ሽዑ ሕሩያት ወለዶይና እግዚአብሔር ኣምላኽ ሓሪው ዘውፃና ካብ ህዝብታት ካብ ቋንቋታት ካብ ዓሌታት ሓሪው ክንኮነ ኢሉ ሓሪ ዘውፃና ስለ ዝኾንና ሕሩያት ወለዶ ኢልና ኣሎ ናይ መንግስቲ ክህነት ድማ ኢልና ኣሎ ናይ መንግስቲ ክህነት ሮያል ፕሪስትሁድ ናይ መንግስቲ ክህነት እዚ ድማ ክልተ ገጽ ከም ዘለዎ ሽዑ ተዛራሪብናሉ ነይሩ ናይ ንግስነት ገጽ ኣለዎ ናይ ክህንነት ገጽ ድማ ኣለዎ ነዚ ክልቲኡ ክንገብር ከነገልግል ድማ እግዚአብሔር ኣምላኽ ብቕዓት ጌርና ኣለዎ ማለት እዩ الثالثاي قدوس هزبي زبل قدوس هزبي بدم قويتانا يسوس كريستوس تحاصيبو زتقدس زتفلي هزبي مالتي قدوس هزبي طريت املاح زونه هزبي يخوم يلوخا امچرشا اتواننت نحنا بكل هيوتنا بكل نبرتنا بكل تزلنا تحستون انتهونه طريت ناي እግዚአብሔር مخانا God's own possession إلنا تزاراريبنا لونير እግዚአብሔር አምላኽ ጥራይ ንህይወትና ንመነባብሮና ንትሕስቶና ከምዝውንኖ ድማ ሪኹም ኣሎም ኩልንትናና እግዚአብሔር አምላኽ ከምዝቆጻጸሮ እዚ ድማ ስኢሉ ዝተረኽበ ኣይኮነን ክቡር ደም ኢየሱስ ክርስቶስ ወዱ ጌሪ ዓዲግና ብደም ኢየሱስ ክርስቶስ ኢና ተዓዲግና ማለት he purchased us ዓዲግና ማለት ክቡር ደም ናይ ወዱኻ ሓቲቱ ዝዕድግዚ ማለት ካብቲ ተኣሲርናሉ ዝነበርና ናይ ጸልማት መንግስቲ ናብ ዘገርም ብርሃኑ ከሰጋግረና ከሎ ተዓዲግና ኢና ብደም ኢየሱስ ክርስቶስ ዓዲጉ ኢናቱ ጌርና ስኢሉ ይኮነን ናተይኹም ኢልና በት ደም ዓዲግና ማለት ክቡር ደምና ኢየሱስ ክርስቶስ ነዚ ክውን ጌርዎ ኣብ ህይወትና ማለት ስለዚ እዚ ነገራት ዝርኢና ነርና ካብ ጸልማት ናብ መንግስቲ ብርሃን ወይ ከዓ ናብ ብርሃን ከም ዝተሰጋገርና ርኢና ነርና ማለት ኣብዚ መንግስቲ ብርሃን ኣብዚ ሕጂ ዘለና ቦታ ማለት ኣብዚ ኣቲና ዘለና መንፈሳዊ ሃዋሁ ሕጂ ናይ ብርሃን ነገር ይዘሎ ናይ ብርሃን ነገር ይዘሎ ፍልጠት ኣምላኽ ይዘሎ እምነት ኣምላኽ ይዘሎ ፍቕሪ ኣምላኽ ይዘሎ ብዙሕ ንዕድመስ ለውሃት ኣምላኽ ሕያውነት ኣምላኽ ብዙሕ ነገር ኣብዚ ብርሃን እዚ ኮይንና ነንጸባርቆ ነውሪዮን ነገራት ብዙሕ እቲ بفلتات كبرن دجنتون تصوعنا أملاخا وحيل يبل أتي بفلتات كبرن دجنتون تصوعنا أملاخا وحيل نيوات النفرهات እግዚአብሔርን كله خابزه بالناي بوت عباين كبرتن تصفاز رخبنا كاب عالم بتمنيت فتوت كاب زول طفات وصيهم تما قلتي أملاخاو بحري من انت تكوني التزاريب تما قلتي أملاخاوي بحري ኣብ ዓለም እንተ ያለልና ነርና ሸው ኣብ መንግስቲ ጸልማት ካፍቲ ዝወጻና ዓለም ኣው እንታይ እንደሎ ትምኒት ይዘሎ ብትምኒት ካ ጥፍኣት ይዘሎ ኣብ ዓለም ማለት ኣብ መንግስቲ ጸልማት ካውጽ ግን ኣብዚ መንግስቲ ፍቅር ወዱ ኣብ ብርሃን ኣብ ቅዕና ኣሎ ክብርና ኣምላኽ ይኹን ኣብ ቅዕና ኣሎ በቃ ብቕዓት ጌርና ኣብዚ ደግነቱ እና ነገርና ክንመላለስን ክንነብርን ኣብ መንግስቲ ብርሃን ኢልና ተዛራሪብና ነርና ግን حج كم مقصلتا نايزي اتي بوزح قال تزاربنا اي كدغموني غزيه متان كيوسد ازي انكلتا نغرات مسبلنا كن كم مقصلتا حجي كم يغرنا كن نزي منفساو بوتا حجي نردو نحنا كم يغرنا حجي كن ننبرو لنا كم يغرنا بحق نخون دلنا خم زبل حتى مالت اتي أملاخ زغبرو نغرسي كمي غيرنا appreciate نغبرو لنا حج كمي غيرنا ندنقول لنا كمي غيرنا نحقوسول لنا كمي غيرنا نريو نملكتول لنا نت أملاخ كمزا عينت هيبنا زولو منفساو بوتا أنا أبزي ندحر صبو appreciation ديله أبتنابرا أبتي هيوت بحق دغنت እግዚአብሔር أملاخ زوري
كمتي لا قمت يبلي أبزيد وسيدنا يزلنا حزنا يزلنا مننت صبوز خونه مردعن مستوعلن فلطتن انت زيبلنا صبوز خونه سيلبريشن اندحر زيبلنا قوينو صبوز خونه ابريشيشن ويكا مسغانا اندحر دا زيبلنا قوينو بحق تدغنتنا እግዚአብሔር ከነውሪ እንخل دوز بالحته طلطل يبل معناتي مغنياتو انتاي لكم نيرشو كله تاكيبو مسغانا እግዚአብሔር አምላክ ዘውሪ ህይወት متان كهلونا اي كم زخونه إلنا تزاراريبنا نيرنا حج كيدينا نابرا يوحنس كيدينا بزعبا زن حنا ندنقو زلنا مالتي اصبقنا خا تمسغن غويتا نبلولو زلنا نجر وسيدنا يزلنا منفساو بوتا بطعم نسراسرلو نحغوسلو بطعم دما انجوي نغبرو زلنا بوتا كومون اتم قدسان اتم امصحف قدس تصحيفهم زلو قدسان سبات يكونوا ملائكتي بزعبا زلنا بوتا كمي غيرهم سيلبريت كم زغبرو خنرينا مو شعو كمي زبله مستوعل مردا خلونا خم زلو بزمننتنا كرد انايو اتي حسب كبرنا املاك يكون اسكنا ابرا يوحنس نخد معرف حدا طقس 6 بفلايتي ناي منغس كهنات زبل نجر بطعم نعو كنستوعلو يغبأناي مغنياتو نتخلتي غصاتو صبق غيرنا ندحر كنبرو خوينا ابزا مدرزيا نتناي كهننت اغلغلوتنا بصبق كنواصو انت دا خوينو كنبرو انت دا خوينو اتناي نغسنت نجرناون افتم እግዚአብሔር نعنا خو جزونا ذهبنا نحنا ابرسيوم كنسلطن زلنا اكلات اوغا بطعمي نت جزات اندحر دا خنرغاغصو خوينا እዚ ነገር እዚ كهلونا አለዎ ማለት عمق زبل مردا عمق زبل نادا عمق زبل مسغانا كهلونا خخلالو يوحنس ابز انتاي لله معرف حدا طقس 6 كاب حموش اندحر جميرنا يوحنس نتناب إسيا زلوا شوعته محبرات يلو كابتو زلون زنبرن زمصن كابتو ماب قدم زفانو زلوا شوعته منافستن كابتو امون مسكرن بخرو موتاتن رئيس نغستات مدرن زخونه يسوع ክርስቶስ ይሉ ጸጋን ሰላምን መሳኻትኩም ይሁን ኑ ይሉ ነትዘፍቅረና ዘሎ present tense present continuous tense actually ዘፍቅረና ዘሎ ሓደ ግዜ ዘፍቅረና ጥራይ ዘይኮነሲ ዘፍቅረና ደሎ ሕጂውን የፍቅረና ኣሎ አፍቂርና ነሩ بفقر تصوعنا حجخ أزفكرنا دولار right now ولد እግዚአብሔር انت دا خوينكا فقوريخا مالتي حج بزلخايو فقوريخا كم زلخايو فقوريخا مالتي زاسو ايتم حواريات تايزبلو نسخاتكم فقورات املاح حريات املاح صوعات املاح قدسات املاح يلوم زصوع زلو بتناي كرايست performance بت املاح زتقبلنا مقبال دا ينبر كوناتاتنا بمرآة يخونن زفكرنا እግዚአብሔር املاح زفكرنا زلو حجي كاب حاتياتناهم بدو مزحاصبنا باس بيرفكت تنسزخا لك بتناي دم ودو غيرو حاصيبو اصري قديسو انتاي غيرنا ناتو غيرنا كبرنا املاح يخون انتاي لشعو كوم مسفله ግን ናፍቲ ዘድለና حساب راي فقد شدشه ንእግዚአብሔር ابو الحجي مستحصبنا مسصرنا افقيرو مسصوعنا بدم يسوع ክርስቶስ አጽሪ ሐጺቡ مسقدسنا مالتي بدوم مسعدገنا مالتي ابز حجي ጥሪቱ مسገበረና እንታይ ክንከውን ከምኡ ከም ዝገበረ እግዚአብሔር ዛሃዋርያ ዝክገልጽ ከለሽዑ ኣብ ጥቅስ 6 እንታይ ልናሎ ንእግዚአብሔር አቡኡ ኢሉ ንእግዚአብሔር አቡ መንግስትን ካህናትን ክንኮኖ ዝገበረና ተገርና ኢና حواتي ዝገበረና we are kingdom priests now ናይ መንግስትን ክህነትን አገልግሎት ከነገልግልሲ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘል ዓለም ንዑ ይኹን አሜን
ኢየሱስ ጎይታይ እዛ ሐዋርያ እንዳተደነቀ ብዛዕባ ተስፍራይ አሜን ድብል ዘሎ ኢየሱስ ጎይታይ ንሕና ከምዛ ሐዋርያ ነቲ ቦታ ፈሊጥና ነቲ እግዚአብሔር ጌርና ዘሎ ምግባር ፈሊጥና አሜን ዶ ንብል ኣለና ክብርን ስልጣንን ንዘለዓለም ዓለም ንኡ ይኹን ምስ በለ አሜን ኢሉ ኢየሱስ ጎይታይ ኣዝዩ ክግረም ከሎ እዛ ሐዋርያ ባዕሉ እኮ አሜን ብሎ ጽሒፍ አሜን ኣብ ጥቕሲ 7 ዋላ ኸም ኢሉ ኣሎ ንሆ ብደመና ይመጽእ ኣሎ ኩለና ዓይንትቶም ዝወግእዎ እውን ክርእይዎ እዮም ብዘለዎ ዓሌታት ምድሪ እውን ክበኺሉ እዮም ምስ በለስ አሜን እወ አሜን ኢሉ ተዛሪቡ ኣሎ ኢየሱስ ጎይታይ ብዛዕባ ዝኣቲናዮ ዘለና ናይ መንግስቲ ክህነሲ ከምዛ ዓይነት ምስጋና ኣለና ዶ እግዚአብሔር ሕጂ እኮ ናይ መንግስቱ ካህን ይጌርኒ እግዚአብሔር ሕጂ መሪፅ እንደለኮ ደጉ መታን ከውሪ ባህሪያቱ ተማዕለሲ ደግነቱ ዘውሪ ህይወት ሒዘ መታን ክመላለሲ አቤት ክንደይ ደስ ዘብል መንፈሳዊ ስፍራ አቤት ክንደይ ደስ ዘብል መንፈሳዊ ቦታ እዚዩ አሜን ኢየሱስ ክርስቶስ ጎይታን አምላኽን ኣብዚ ብፍላይ ኣብዚ ሬቨሌሽን ካብዚ ሬቨሌሽን ክንርኢ ከለና ኣብ ምዕራፍ 1 ጥቕሲ 6 ኣብ ምዕራፍ 5 ጥቕሲ 9 10 ኣብ ምዕራፍ 20 ጥቕሲ 6 ብዛዕባ መንግስትን ክህንነትን ተዛሪቡሎ ተሐዋርያ ማዕረኽ እንደ ኣገዳሲ መንፈሳዊ ቦታን መንፈሳዊ ስፍራን ማንነትን ምዃኑ ካብኡ ክንርዳእ ንኽእል ኢና ኣርባዕተ ኣካላት ብዛዕባ እዚ ኮይና ዘለና ነገር ከድንቑ ከለዉ ንርኢ ኣብ ራእይ ዮሃንስ መጀመርታ ዛ ሐዋርያ እዚ ትጸሓፊ ሐዋርያ ዮሃንስ ርኢና ያለና ከምዚ ገይሩ ከድንቕ ከሎ ካልኣይ ንሪኦ ድማ ኣብ ምዕራፍ 5 ንኺድ ኣብ ምዕራፍ 5 ክብርና ኣምላኽ ይኹን ፍቕዲ 9 10 ተንቢብና ያላጊብና ወይ ድማ ካብ ጥቕሲ 6 ክንጅምሮ ኣብ ማእኸል እቲ ዝፋንን እቶም 4 እንስሳን ኣብ ማእኸል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ተሓሪዱ ከም ዝመስል ዝነበረ ገንሸል ማርክስ ዘለዎ ገንሸል ማለት እዩ ከምኡሲ እንታይ ኢሉ ኣብ ማእኸል እቶም ሽማግለታን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ ንሱ 7 ቅርንን 7 ዓይንን ኣለዎ ንሳቶም ከዓ እቶም ናብ ብዘላ ምድሪ እተላእኹ 7 መናፍስቲ ኣምላኽ እዮም ንሱ መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዝፋን እተቐመጠ ወሰዶ ይብል ካብ የማነይቲ ኢድ እቲ ኣብ ዝፋን ተቐመጠ ንሱ ከዓ እግዚአብሔር ኣቦ ወሰዶ እታ መጽሓፍ እቲኣ ኣብ ኢድ እግዚአብሔር ኣቦያ ነይራ ሕትምትያ ነይራ ማንም ክፈትሓ ክግንፅላ ክኸፍታ ብቑዕ ኮይኑ ዝተረኽበ ድማ ካብ ወለዶ ኣዳም የለን ማለት እዩ ኣብ ኢድ እግዚአብሔር ኣምላኽ ነይራ እዚ ግና ክብርና ኣምላኽ ይኹን እዚ ኣብ ማእኸል ዮሃንስ ዝረአ ገንሸል ግና ካብ ኢድ እቲ ኣብ ዝፋን ተቐመጠ ወሰዶ ይብል ነቲ መጽሓፍ ምስ ወሰዶ ከዓ ይብል እቶም 4 እንስሳን እቶም 24 ሽማግለታትን ነስ ወከፎም መሰንቆን ዕጣንን ዝመልአ ጽዋዕን ወርቅን ሒዞም እዚ ድማ ኢሉ ጸሎት እቶም ቅዱሳን እዩ ኣብ ቅድሚት ገንሸል ተደፍኡ ኣብ ቅድሚት ገንሸል ተደፍኡ እንታይ እዩ ዘድፍኦም ዘሎ ዞም መላእኽቲ እዚኣቶም እንድሕር ኢልና እዞም መላእኽቲ እዚኣቶም ዘድፍኦም ዘሎ ምኽንያት እንታይ ትየልና ኣብ ቀፂልዎ ኣሎ ተደፍኡ ምስ በለ ንሳቶም ከዓ ተሓሪትካስ ብደምካ ካብ ዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ንኣምላኽ ዝኾኑ ሰባት ዓዲካሉ ኢኻ ብደምካ ዓዲካሉ ኢኻ ንኣምላኽና ዝኾኑ መንግስትን ካህናትን ገቢርካዮም ዮሃንስ መንግስትን ካህናትን ገቢርካዮም ኢሉ አሜን ኢሉ ዘድንቆ መንፈሳዊ ቦታ እዞም መላእኽቲ እዚኣቶም ድማ ብዛዕባና የድንቁለው ክብርና ኣምላኽ ይኹን ብዛዕባና ፍግም ኢሎም ይሰግድለው ብዛዕባና በቲ ኣብ ህይወትና ዝኾነ ነገራት እናተደነቁ
ኣብ ቅድምት ገንሸል ድፍእ ኢሎም ሰግድለው ኣታ ንሕና እንተ ዝርዳኣና ነይሩ መንፈሳዊ ቦታስ ከመይልና ምተደፋኣና ኣብ ቅድሚ እግዚአብሔር ኣምላኽ ሒዝናዮ ዘለና መንፈሳዊ ቦታ ኣዝዩ ክቡር ኣዝዩ ዓብ ተስፋ ዘለዎ ደግነት ናይ እግዚአብሔር ኣምላኽ ከነውሪ ዝኣተናዮ ፍሉይ መንፈሳዊ ቦታ ይብለኩም ኣለኹ ሃዋርያት ዘድንቕዎ መላእኽቲ ድማ ተዓጅቦም ዘድንቕዎ ዘለው ቦታ ንሳቶም ከዓ ተሓሪትካስ ብደምካ ካብ ዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲካሉ ኢኻ ንኣምላኽና ዝኾኑ መንግስትን ካህናትን ገቢርካዮም ኣብ ምድሪ ድማ ክነክስዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተሙን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ይብለና ኢየሱስ ጎይታ እዩ ራእይ ዘደንቆም ዘሎ መጀመርታ ብቕዓትና ኢየሱስ ክብርና ኣምላኽ ይኹን ንስኻ ብቑዕ ኢኻ መጀመርታ ብብቕዓቱ እናናኣድዮም ድፍእ ዝብሉሉ ዘለው እናተደነቁ እናተገረሙ እዮም ድፍእ ኢሎም ዝሰግድሉ ዘለው ንስኻ ብቑዕ ኢኻ ከምዚ ክትገብር ብቑዕ ኮይንካ ተረኺብካ እንዳበሉ ሓድሽ መዝሙር ዘመሩ ይብለና ክብርና ኣምላኽ ይኹን ሎሚ መዛሙራትና ክፍተሽ ከሎ ክብርና ኣምላኽ ይኹን ከምዚ ዓይነት ንብቕዓት ናይ ኢየሱስ ክርስቶስ ንኤክሰለንሲስ ኦፍ ክራይስት ነቲ ደግነት ናይ ክርስቶስ ነቲ ውዱእ ስራሕ ናይ መስቀል ዘውሪ መዛሙርቲ ጥራይ ክንዝምር ከም ዘለና ዘርእየና ዘሎ ሓድሽ መዝሙር ዘመሩሉ ፍሬሽ ኣኖይንትድ ስፒሪቹዋል ሶንግ ዘመሩሉ ኣቕረቡሉ ይብለና ኣሎ ንምንታይ ብቕዓቱ ኣገሪሞም ፈጺሙ ተፈቲሑ ዘይፈልጥ መጽሓፍ ኣብ የማን ኢድ ኣምላኽ ተታሒዙ ዝነበረ ብሸውዓተ ማሕተም ተሓትመ ክግንጽሎ ማንም ብቑዕ ኮይኑ ዘይተረኽበ እቲ ናይ ይሁዳ አንበሳ ግና ክብርና ኣምላኽ ይኹን ክግንጽሎ ነቲ ማሕተሙን ክፈትሖ ብቑዕ ኮይኑ ተረኺቡሎ እንዳበሉ ፍግም ኢሎም ይሰግድሉ ነይሮም ውጽኢቱ እንታይ ተልና 4 ነገራት እዚ ብቕዓት እዚ እንታይ ገይሩ ብህይወትና ተልና 4 ነገራት መጀመርታ ተሓሪትካ ኢየሱስ ክርስቶስ ብሞቱ ኣብ መስቀል ዝገበሮ ግብሪኦም ደዘንቱ ዘለው ተሓሪትካስ መጀመርታ ብደምካ ካብ ህዝብታት ኣሕዛብ ቋንቋታት ዓሌታት ዓዲካሉ ኢኻ ፐርቸዝ ጌርካ ዓዲካ ንኣምላኽ ዝኾኑ መንግስትን ካህናትን ክኾኑስ ዓዲካ ኢኻ እዚኣ ምሳናይ ሃዋርያ ጴጥሮስ እንተመሳሲልና ጥሪት ኣምላኽ ይኹም ትብል ተኸደልና ሪዴምሽን ጥሪት ኣምላኽ ይጌርና እቲ ዝፈሰሰ ደም ትተዓደግናሉ ደም እንታይ ጌርና ጥሪት ኣምላኽ ይኹም ዝበለና ጴጥሮስ እሳያ ዓዲካሉ ኢኻ ናይ መን ክንከውን ናይ እግዚአብሔር ኣምላኽ ጥራይ ክንከውን እንታይ ሞ ንእግዚአብሔር ደግነቱ ክንነግር ንሕና ፈሊጥናዮስ ነቶም ዘይፈልጥዎ መታን ብርሃን ክንከውን ኢየሱስ ክርስቶስ ጎይታና ኣምላኽኒ ሳልሳይ ድማ መንግስትን ካህናትን ገቢርካዮም ዝብል ኢኻ ዘደንቆም ዘሎ መንግስትን ካህናትን ገቢርካዮም ናይ ጴጥሮስ ከም ደላታ እዮም ፍግ እናበሉ ዘመስግኑሉ ዝዝምሩሉ ወይካ ዝዕልልሉ ዘለው እዞም መላእኽቲ እዚኣቶም 28 እዮም ብድምር 24 ሽማግለታት ተባሂሎም ኣለው እቶም 4 እንስሳ ከዓ ሜይቢ መላእኽቲ ክኾኑ ይኽእሉ እዮም ክብርና ኣምላኽ ይኹን እቲ ኣብ ራእይ ዮሐንስ ብዙሕ ናይ መላእኽቲ ካታጎሪ ዘሎ we don't know ከመይቲ ካታጎሪ ግን እቶም 4 እንስሳ ኤንጀሊክ ቢንግስ እዮም ናይ መላእኽቲ እዮም እቶም 24 ሽማግለታት ኢልዎም ዘሎ ኣለው ማለት እዩ በዚ እናተሰነየ ሓድሽ መዝሙር ገይሮም ነቲ ገንሸል ክዝምሩሉ ከለው ንርኢ what an appreciation እንታይ ዝበለ ናዕዳ እንታይ ዝበለ ምስጋና እዮም ዘቕርቡ ዘለው ብዛዕባቲ እሳቶም ዝኾንዎ ከዓ ዘይኮነስ ብዛዕባቲ ንሕና ዝኾንናዮ መንግስትን ካህናትን ገቢርካዮም እንዳበሉስ ይዕልሉ ኣለው ንሕና ኸ ንዕልል ዶለና ክብርና ኣምላኽ ይኹን ንሕና ኸ ነቲ ማንነትና ኢንጆይ ዶ ንገብሮ ኣለና ሰለብሬት ዶ ንገብሮ ኣለና ነመስግነሉ ዶለና ንዝምረሉ ዶለና ሕጂ ኢየሱስ ክርስቶስ ጎይታን ኣምላኽን ከምዚ ክንገብር ድሕሪኡ ካብ ዝሕልፍ ኢልካ ድማ ካብቶም 4 እንስሳታትን 24 ሽማግለታትን ብዛዕባ ዝተሓጒሶም ዝዘመሩ ሓድሽ መዝሙር ሕልፍ ኢልካ ድማ
ካልኦት ከዓ ኢኑመራብል ቁጽሪ ዘይብሎም ኣላፍ ግዜ ኣላፍ ኣሻሕ ግዜ ኣሻሕ መላእኽቲ ከዓ እንደገና ብዛዕባ እዚ ነገር እዚ ፍግም ኢሎም ክሰግድሉ ከለው ንርኢ ንቐጽሎ ርኤኹ ድማ ኢሉ ኣብዚ ተወደን ሴሌብሬሽን ርኤኹ ድማ ኣብ ዙርያ እቲ ዝፋንን እቶም 4 እንስሳን እቶም ሽማግለታትን ከዓ ድምፂ ብዙሓት መላእኽቲ ሰማዕኹ ኢሉ ቁጽሮም ክዛረብ ከሎ ቁጽሮም ድማ ኣዕላፍ ግዜ ኣዕላፍ 10,000 times 10,000 ማለት እልፊ 10,000 ማለት 10,000 times 10,000 እሱ ጥራይ ኣይኮነን እቲ ቁጽሪ ኣሻሕ ግዜ ኣሻሕ እውን እዚ ብሓፂሩ ኢኑመራብል ምዃኖም እዩ ዘውሪ ዘሎ እምበር ኣርቢሕኻ እሶም እዮም እቶም መላእኽቲ ማለት ኣይኮነን ናይ ቁጽሪ ከምዘይብሎም ዘመልክት ኣገላልጻ እዩ ኣዕላፍ ግዜ ኣዕላፍ ኣሻሕ ግዜ እውን ኣሻሕ እዩ ኣው ብዝበለ ድምፅኻ ቀስ ብዝበለ ቶን ኣይኮነን ኣው ብዝበለ ድምፂ ነቲ ዝነበሮም ሓጎስ ነቲ ዝነበረ ሴሌብሬሽን ዝገልጽ ቃል እዩ ኣው ብዝበለ ድምፅኻ እቲ ተሓደገን ሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዑ በሉ ኣብ ሰማይን ኣብ ምድርን ኣብዚ ጥራይ ከዓ የብቅዐን ናይ መላእኽቲ ጥራይ እውን የብቅዐን ራብዓይ ደረጃ ኣካል ኣሎ ዘመስግን ብዛዕባ እዚ ዝኾናዮ ነገር ብዛዕባ እቲ ወዲ ኣምላኽ ዝገበሮ ኣብ መስቀል ግብሪ ኣብ ራብዓይ ደረጃ እውን ዝወርድ ኣሎ ካብ ጥቕሲ 13 ጀምርዎ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ሰለስቲኡ ዓለማት ማለት እዩ ኣብ ሰማይ ቀዳማይ ኣብ ምድሪ ካልኣይ ዓለም ኣብ ትሕቲ ምድሪ ሳልሳይ ዓለም ካብ ሰለስቲኡ ዓለማት ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘበለ ኩሉ ፍጡር ማለት እዩ ኩሉ ፍጡር ከመስግን ዝኽእል ፍጡር ማለት እዩ በረኸትን ክብርን ግርማን ስልጣንን ንዘለዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኹ እቶም 4 እንስሳ ከዓ ኣሜን በሉ ኣሜን በሉ ኢየሱስ ጎይታ እዩ ሐዋርያ ዮሐንስ አሜን ይል ተዛሪቡ መንግስትን ካህናትን ገበርካ ምስ በለ አሜን ይል ተዛሪቡ 4 እንስሳታትን እቶም 24 ሽማግለታትን አሜን ይሎም አሻህ ጊዜ አሻህ አላፍ ጊዜ አላፍ ድማ ኮሙ ምስ በሉ ድማ መሊሶም ሞቲቬትድ ኮይኖም እቶም 4 እንስሳን እቶም 24 ሽማግለታትን አሜን ይሎም ጨዲሮም ማለት እዩ ቶም 4 እንስሳኻ አሜን በሉ እቶም ሽማግለታቱን ፍግም ኢሎም ሰገዱ እንታይ ዝብል ደሎ አቲና ዘለና መንፈሳዊ ቦታሲ መጀመርታ ንሕና ጽቡቅ ጌርና ክንፈልጦ እዚ ጴጥሮስ ዝዛረቦ ዘሎ ሚስጢር አጸቢቕና ድሕር አፕሪሺየት ገበርና ሕሩይ ወለዶ ምዃንና ናይ መንግስቲ ክህነት ምዃንና ቅዱስ ህዝቢ ምዃንና ጥሪት አምላኽ ምዃንና ብኸምዚ መላእኽትን እቲ ሐዋርያት ንበዓሉን እቲ ኩሉ ፍጥረትን ዘመስግነሉ ዘሎ ምስጋና ኣብ ህይወትና እንድሕር ከነመስግነሉ ጀሚርና here comes the difference እቲ ዲፈረንስ ክትርእይዎ ኢኹም ሻ ኣብ ቅድሚ እግዚአብሔር አምላኽ ከመልካ ቆይምካ ከም ዘለኻ መን ኢኻ ንስኻ እንታይ ጌርካ ኣሎ እግዚአብሔር በናይ ዕድግተ ዓዲካ እዚ ኩሉ ከተስተውዕል ከለኻ ሓቢርካ ምዞም ድረአናዮም ኣካላት 4 ዝተፈላለዩ ኣካላት ሐዋርያት መላእኽቲ ሽማግለታት 4 እንስሳ ኩሉ ፍጡር ውን ኢልና ኣብ 4 መቂልና ዘርአና ምስኦም ሓቢርና ምናልባት ንሕና ኣብቶም ኩሉ ፍጡር ውን ዝብል ኣቲና እንታንገብሪና ማለት እዩ ሰለብሬት ክንገብሪና ብዛዕባ ናይ ዝዛረብ ዘሎ ኢየሱስ ጎይታ ኩሉ ፍጡር ውን ክብል ከሎ ንሕና እቶም ዝጣዓምና ዋላ እቶም ዘይጣዓምዎም ብዛዕባ እቲ ኣባና ዝተገብረ ነገር ኩሉ ፍጡር ስለ ዝብል ዘሎ ሰለብሬት ክገብሩ ይጅምሩ ማለት እዩ ንምንታይ ተልና መንግስትን ካህናትን ጌር ቀሊል ቦታ አይኮነን ንንጉስ ከተገልግል ንንጉስ ነገስታት ጎይታ ጎይቶት አምላኽ አማልኽት ከተገልግል ውሉዱ ክትከውን ሕሩይናቱ ክትከውን ቅዱስናቱ ክትከውን ጥሪቱ ክትከውን ቀሊል ነገር አይኮነን ሎሚ ክርስቲያን እንድሕር ነዚ እሽሽልዎ ነቲ መንፈሳዊ ቦቱ ነቲ መንፈሳዊ መንነቱ ኣፍቲ ዓለም ዘሎ ነገራት እንድሕር ተዋሒጡ እቲ ደግነት ናይ እግዚአብሔር አምላኽ ብዝግባእ ከውሪ አይክልን ብዝግባእ ክነግር አይክልን እቲ ደግነት ናይ እግዚአብሔር
ኢየሱስ ጎይታይ ክብርና አምላኽ ይኹን ስለዚህ ደግነት ክንብል ከለና ኩሉ ግዜ ክንፈልጦ ኣለና ንመንነት ናይ እግዚአብሔር ብምልአት ኢና ነውር ብምልአት ኢና ነውር እቲ ደግነት ከም ትሽዑ ዝበልኩኹም ብዙሕ ኣብቲ ናይ እንግሊሽ ዝተፈላለዩ ቃላት እዮም ዝጥቀምሉ ኤክሰለንሲ ዝብልዎ ቪርቹስ ዝብልዎ ፐርፌክሽን ዝብልዎ ፕሬይዝስ ዝብልዎ ብዙሕ ነገር እዩ ዘለዎ ማለት እቲ ክስታይ ግን ኩሉ ንእግዚአብሔር ከምቲ ዘለዎ ከምቲ ወንጌል ዘፍለጠካ ጌርካ ዴክሌር ክትገብር ከለኻ ብዛዕቡ ፕሮክሌም ክትገብር ከለኻ ክትውሽ ከለኻ ክትነግር ከለኻ ማለት ኢየሱስ ጎይታይ እና እዚ ነገር እዚ ብጣዕሚ ክርዳእና ይግብኦ ማለት እዩ እቲ ቪርቹስ ወይ ከዓ አትሪቢዩትስ ወይ ከዓ እቲ ባህርያት ናይ እግዚአብሔር ዝበሃል ኣብ ክልተ መብዛሕትኦም ስኮላርስ ኣብ ክልተ ይመቕልዎ እንታይ ይብልዎ ገሊኡ እቲ ጉድነስ ናይ እግዚአብሔር ዝገልጽ ሰናይነት ናይ ኣምላኽ ማለት እዚ ፍቅሩ ምሕረቱ ለውሃቱ ሕያውነቱ ርህራሄኡ ንኹራ ደንጓይ ምዃኑ ብዙሕ ከምኡ ዝመስል ነገራት እቲ ጉድነስ ናይ እግዚአብሔር እቲ ደግነት ናይ እግዚአብሔር ብኸምዚ ይመቕልዎ ገሊኡ ጉድነስ ናይ እግዚአብሔር ይገልጽ ሰናይነት ናይ እግዚአብሔር ወይ ድማ እቲ ለውሃት ናይ እግዚአብሔር ዘርኢ ባህርያት ኣሎ በቲ ሓደኻ እቲ ዕብየት ናይ እግዚአብሔር ካ ሶቨሬን ጋድ ምዃኑ ሶቨሬን ጋድ ሶቨርኒቲ ከምቲ ዝርዳእና ድማ እንታይ ማለት እዩ ኩሉ ዝፈልጥ ኣምላኽ ማለት እዩ ኩሉ ዝፈልጥ ኩሉ ዝገብር ማለት እዩ ኦምኒፖተንት ኩሉ ዝፈልጥ ኦምኒሸንት ኩሉ ዝፈልጥ ኣምላኽ ዝኾነ ይኹን ፍጡር ካብ ቅድሚ ገጹ ክሕባእ ኣይክእልን ጻጸ ክሕባእ ኣይክእል ዝኾነ ፍጡር ካብኡ ክሕባእ ዝኽእል ፍጡር የለን ኣብ ቅድሚ እግዚአብሔር ኣምላኽ ኩሉ ቁሉዕ ስጡሕ እምበር ካብኡ ዝሕባእ ኩሉ እግዚአብሔር ብርሃን እዩ ኣብ ብርሃን እዩ ዘሎ ኢልና ኣሎ ካብኡ ዝሕባእ ዝኾነ ይኹን ነገር የለን ካብ ብምድራዊ ኣገላልጻ እኳ ደሚቕ ሃይ ቮልት ሃይ ካረንት ዘለዎ ፓውዛ እንድሕር ተወልዕስ ካብኡሲ እንታይ ዘይርአ ነገር ኣሎ ኣብቲ ቤት ዘሎ ብሙሉ እዩ ዝርአ ማለት እዩ ነቲ ክስታይ ዲም ተጌርካ ኣለኸ ዝሕባእ ነገር ኣሎ እግዚአብሔር ግን ብርሃን ኣብ ብርሃን ድማ እዩ ዝነብር ካብኡ ክሕባእ ዝኽእል ዝኾነ ይኹን ነገር የለን እዚ ድማ እንታይ እዩ እቲ ዕብየት ናይ እግዚአብሔር ዝነግረና ባህርያት እዩ ኣብ ኩሉ ከዓ ይነብር እዩ ኦምኒ ፕሬዘንት ጋድ ኣብ ኩሉ ዝነብር ኩሉ ዝፈልጥ ኩሉ ዝኽእል ሕጂ ትርእይዎ ኣለኹም እቲ ደግነት ናይ እግዚአብሔር ከነውር ከለና ንእግዚአብሔር መቃቂልና ኣይኮነን ግን እንታይ ክንገብሮ ከለና ነቲ ደግነት ነቲ ዝፈለጥናዮ ኣምላኽ ብኸምኡ መንገዲ ከዓ ወንጌል ዘላለየና ኣምላኽሲ እንታይ ክንገብር ከለና ነቶም ዘይፈልጥዎ ክንነግር ከለና ማለት እዩ ምስኡ ምስቲ ዕብየት ናይ እግዚአብሔር ዝኸይድ እውን ጽድቁ ጻድቕ ፈራዲ ምዃኑ ፍትሓዊ ኣምላኽ ምዃኑ ቅዱስ ኣምላኽ ምዃኑ ከዓ እዚኣቶም ኩሎም ምስቲ ሶቨርኒቲ ናቱ ከዓ ንዕብየቱ ዝገልጹልና አትሪቢዩትስ ወይ ከዓ ቪርቹስ ናይ ጋድ እዮም ባህርያት ናይ እግዚአብሔር እዮም ስለዚ ሐዋርያ ጴጥሮስ ንሕና ጥራይና ነዚ ኣምላኽ እዚ ከነዘንትዎ ንኽእል እዩ ዝብል ዘሎ ንሕና ጥራይና ክንነግሮ ንኽእል እቶም ብደም ኢየሱስ ክርስቶስ ተዓደግና እቶም ዝተቀደስና እቶም ጥሪቱ ዝኾንና መንግስትን ካህናትን ከዓ ዝገበረና ከምዚ ጌርና ንእግዚአብሔር ክነርእዮ ንኽእል ኣብቶም ዘይፈልጥዎ ኣሕዛብ ኣብቶም ኣብ ጸልማት ዘለው ንሕና ጥራይና ክንነግሮ እንኽእል እንዳበለ ሐዋርያ ጴጥሮስ ዝዛረብ ዘሎ ማለት ሎሚ እቲ ወንጌልናሲ ኣብዚ ግን ሓደ ነገር ክርዳእና ኣሎ ብሩኻት ኣሕዋት እቲ ወንጌልና ሎሚ ወንጌል ጥዑም ብስራት እቲ ጉድነስ ናይ እግዚአብሔር ክንነግር ተጸውዒና ኣለና ምክንያቱ እቲ ስዒቡ ዘሎ ባህርያት ናይ እግዚአብሔር ወይ አትሪቢዩትስ ናይ እግዚአብሔር ነቶም ወንጌል ዘይተቀበሉ ዘርክቦም ባህርያት ነቶም ንወንጌል እንታይ ዝገበሩ ዕሽሽ ዝበሉ ነቶም ንወንጌል ዝነዓቁ ነቶም ንወንጌል ዝነጸጉ ነቶም ንወንጌል እምቢ ዝበሉ ነዚ ጥዑም ብስራት ሰሚዖም ከዓ ናብ እግዚአብሔር ኣምላኽ ዘይመጹ ግን ምክንያቱ እግዚአብሔር ጻድቕ ፈራዲ በቲ ካልእ ባህሪኡ በቲ ካልእ ገጽ ናይ ባህሪኡ ክራኸቦም እዩ ማለት እዩ ቁኑዕ ፈራዲ ስለ ዝኾነ ፍትሓዊ ኣምላኽ ስለ ዝኾነ ከምቶም ዝተቐበሉ ገይሩ ዳሕራይ ትሪት ኣይገብሮምኒ ከምቶም ዝሰዓብዎ ገይሩ ዳሕራይ ትሪት ኣይገብሮምኒ ምክንያቱ ፍትሓዊ ኣምላኽ ምክንያቱ ጻድቕ ኣምላኽ ምክንያቱ ቅዱስ ኣምላኽ
كل زفلت أملاخ سلازي نونجل نحر نتسيكان نتطعم بالسرات نترحرهنا إجزابير نتسقانا إجزابير نتلوهاتنا إجزابير طعم بالسرات زمت ألكا دمتي نحر نعيكا تخالاني قصنا إجزابير بتا معالتي فردي معالتي قطعة أمنبر فرد خمس أنا حكا قود نجاري مالتي وانجل جنا نحن حجي كنا نقر كلنا جنا تانا نقبر إجزابير حيوي إجزابير تسقاوي إجزابير كمزو أجا خفيلو كمزي نودو هيبو عديق كالو نعز حوي اتو نابز دنبا أملاخ نعا نابز سدرابيت أملاخ تتصنبر نعا ولد أملاخ كن اندابلنا جن حيوانتنا إجزابير أملاخ إنا طعم بالسرات نسمع أنة النفسات مالتي بفقرو بتسققو بمحرتو تماريخن دما ناب إجزابير يمتصا اندحر آبين جن كم صعبين نايت زعبي ومقباي نايت زنصقو ومنصق اتخال اي قصنا እግዚአብሔር ድማ ዝነገር ወንጌል ይዘለና ጽድቁን ቅድስና ጽድቁን ምድሓኑን ዘውሪ ወንጌሊና ሰሚዕና ዘለና ሮሜ ገሊጾሎ መጀመርታ ጽድቁ ተዛሪብሎ ለሐራይ ድማ እቲ ምድሓን ዝበሃል ነገር ካ ተዛሪብሎ ስለዚ ወንጌል እዚ ባህሪያት እዚ ስለዘለዎ ከምዚ ጌርና ንሕና ክንነግሮ ናፍቶም ዘይሰምዑ ወገናት ናፍቶም ክድሕኑ ዘለዎም ወገናት ከምዚ ጌርና አድረስ ክንገብሮ ይግባአና نتوانجلنا مالتي لازم دقنتنا إجزابير بخلو إنا ننقر بتزفلتنا مفلات إنا ننقر بتي زبط إحنا بتصحات ويدما بتي برهان قالوا إنا كم زجرنا إجزابير أملاخ ندقنتون ننقر مالتي كبرنا أملاخ يكون سلازي أزنا جارزي زين إحنا بتصحنا زول حجنا وانجل نقر ويكازي إحنا enjoy نقبر زلنا appreciate نقبر زلنا نايت أجا وانجل ملاختي يزمروا لطراي زي كونسي ها كم تعنتوا يا برأي زبلنا كم زيلومون النابها قوي يملكتوا ويزبلنا بيتروس بعلو زيادة زاري بوالو بيتروس أبقدامي بيتروس كنن بباينا رزنت نايت أقل قلوتنا رايو رزنت نايت تسوعانا تملكت حجي أفقد عسرت انتايلو له معراف حدا تقص عسرت وتوم بزعباتينا أخذكم التمدبت أقا التنبيلو وتوم بزعباتينا أخذكم التمدبت أقا التنبيلو نبيات بزعبازي مدحانزي دلين مرمرون تعباتاتهم زنبرة منفس كريستوس بسقاي كريستوسن بتدحريو زلو كبرن قديمو خمس مسكرة نيناي ويس نخميز بله زمن كم زملكت النامر امرو اتوم نبياسي توم ناي بولي كيدان نبياسي بمنفس تدريخهم نزت تزاربو تنبيت كمانسي صبوك يرو ما يردؤون يمنيرو يمرامرو ونيرو منفس دريخو يزاربو منير جن after understanding ناتهم after مستوعل ناتهم جن يحطلو نيرو من التنبيت نبعلهم كمان توم تقبلتن نجرت تنبيتن إننا مراموري بلنا إننا مرامورو ناخذكم من بر نرسم كم زي قلقلو تقلت صلهم أزون بتوم بتخاب سماي التلاخ منفس قدوس جيروم وانجل زسبقلكم حجي تنقرلكم ملاختي نابو خطمتون تاي قبريهم يبوغو يوم رايت حجي بتو كاب سماي تلاخ منفس قدوس جيروم سمتم هارات مالتيو بعد 50 نز منفس تقبلوا وانجل زسبقلكم حجي تنقرلكم اتوم ناي بولي كدان نبيات زمرامرو زدليو زنبرو نكافل دو نخون كابزس نطعمو دو نخون زي تنبيت زي أبي هوتنا نمكورو نخون النابل أبينا الزمن كون يفتسم يخون زي يركبلنا ده يخون ولا سنسحتو نخون النابل زمرامرو زنبرو بزعباناي كبرنا أملاخ يخون نايك زيابير منقستن كهناتن كخون التمنيهم قن رؤسهم كم زي قلقلوا مستردهم بزعبا كال الزمن بزعبانا زحيش أملاخ كم زي تزارب بقوم مستردو أو خلو تساليم مطرح حليفهم مالتي حجقن عنا أبتسقال لنا أبتساب السانس لنا أبت الزمن أركبنا لنا منقستن كهناتن كوينا اتوم نبيات مراميروم دلمو
كطعموا هرر لهم ملائكة خمزيلهم እንዳባሃጉ ይሪኡ ወለው ነዝን احنا ተማቅልና ያዘለና መንፈሳዊ ቦታ ነዝን احنا ረኺብና ያዘለና ወንጌል ነዝን احنا ረኺብና ያዘለና መድሓን ማለት እዩ how do we appreciate it ከመይ ገርና ሕጅን احنا appreciate ንገብረለና ኢየሱስ ጎይታይ እዚ ፕሪቪሌጅ እዚ ራይት እዚ መንፈሳዊ ደረጃ ፖዚሽን እዚ አምላኽ ገርና ዘሎ ነገር ክንፈልጥ ከለና እሞ መላእክቲ እሞ ቅዱሳን ነቢያት حرر يلوم دسانو نحنا رغبنا يخنبل كلنا انت عين السبات يقبرنا كم عينت من مللاس كن ملالس يدرخنا كم نابكر ما املاك نقوم يقبرنا زفلطت زي ازي رديت زي كبرنا املاك يكون سلازي ازياتهم حرر يلوم مجن اي كونون اي رخبون ملائكه على خغلغلو يدليا تاسوايكو تسجدوتهم تاريخهم او منغستن كهناتن غيركا عديكا صبو غير يردو مينا ምናልባት ናና ተዚ ተረዳን አዲካ ናትካ ጌርካዮም መንግስትን ካህናትን ኮይኖም ፍግሚኖም ሐድሽ መዝሙር ክሳዕ ዝዝምሩ ተዋናዊኖም ማለት ኢየሱስ ጎይታይ ናና ግን ብሩኻት አሕዋተይ እዚ ኮይናዮ ግን ካብቲ ምስጋና ክንጎድል ከለና ካብቲ ነዚ ከምዚ ዝገበረና አምላኽ እንህቦ ክብሪ ስግደት ፍግም ምባል ዕልልታ ምስጋና ውሬታ ካብኡ ክንጎድል ከለና ግና በዚ ናይ ዓለም ነገር ንጣላለፉ እቲ ደግነት ናይ እግዚአብሔር ካ ከምቲ ዝግባእ ብህይወትና አሐልፍን ማለት እዩ ኢየሱስ ጎይታይ ስለዚ ኣብዚ ነገራት እዚ ጽቡቅ ጌርና ከነስተውዕል ይግባአና ብሩኻት አሕዋተይ ጽቡቅ ጌርና ከነስተውዕል ይግባአና ናትኩም ተመደበ ጸጋ ይዝባሃል ዘሎ ናትኩም ተመደበ ጸጋ እተነበዩ ነቢያት ጸጋ ኮዚ ዳዋ ጸጋ ክንዛረብ ከለና ኮስኢልና ይኮንና ንዛረብ ካብዚ ዛዕብ ጸጋ እንታይ አለ ናትኩም ተመደበ ጸጋ ጸጋ ክትብል ከለሃኮ ኤሌመንታሪ ቲቺንግ አይኮነን ኤሌመንታሪ ቲንግስ አይኮነን ካብ ጸጋ ወጻእ እንታይ መሆረሉ ሐድሽ ኪዳ ካብ ጸጋ እዚና አኻትኩም ተመደበ ጸጋ እዚና አኻትኩም ተመደበ ጸጋ ብዛዕባ ዝምድሓን እዚ ብዛዕባ ዝምድሓን እዚ ጥልቕ ኢልካ ክትፈልጥ ክትመራምር እንታይ ገይር እንደሎ እግዚአብሔር አይናይ ጸጋይ ናይ በጽሕኒ ዘሎ መደብ ናይ እግዚአብሔር ተሓቢዝ ነበረ ምስጢር ኮይሎ ኣብ ጳውሎስ እንድሕር ከይትኩም እሞኻ ብዛዕባ እቲ ምስጢር ክዛረብ ከሎ ብዛዕባ እዚ ትዛረብ ካብ ወለደታት ተሓቢዝ ነበረ ምስጢር ካብ ወለዶ ደቂ አዳም ሕጂ ግና በሐዋርያቱን ነቢያቱን ተገልጸ ነቲ ንዓይ ተመደበ ናኻትኩም ተመደበ መጋቢነት ጸጋ ኣነ ከጽሓፍኩልኩም ንዕኸቶም ብቦ ከለኹም ሲ ኣብ ምስጢር ክርስቶስ ከመይ ዝበለ ፍልጠት ከም ዘለኒ ምስትውዓሉ ክከኣለኩም እዩ ኣብ ሐዋርያ ጳውሎስ ዝሰርሐ ምስትውዓል በፂሕኻ ዳሞ ድሕሪ እንታይ ምህሮ ኣሎ ብዛዕባ እቲ ዘለኒ ምስጢር ክትፈልጡ ክንደይ ዓሚቕ ፍልጠት ከም ዘለኒ ምስጢር ክርስቶስ ክትፈልጡ ሲ እቲ መጋቢነት ጸጋ ንዓይ ተዋሂብኒ ኢሉ ንዕንብብዎ እሞ ከመይ ዓይነት ምርዳእ ከመይ ዓይነት ምስትውዓል ከም ዘለና ክትፈልጡ ኢኹም መጋቢነት ጸጋ ብጣዕሚ እቲ ናይ መጨረሻ ናይ ቡሱላት ምህሮ እዩ ናይ ብፁሓት ምህሮ እዩ ዋላ ደረጃቶም በዓል ሐዋርያ ጳውሎስ ንክርስቶስ መሲልናዮ ዝበሉ ክትበጽሕ ተኾይንካ ኣብ ምህሮ ጸጋ ኣብ መጋቢነት ጸጋ ዓሚቕካ ትኹዕ ክድነቁን እንተኾይንካ ማለት እዩ ቶም ነቢያት ኮሚዮም ዝመራምሩ ነይሮም ነዚ ንኣኻትኩም ተመደበ ጸጋ አምላኽ ብጸጉ ከመይ ዝበለ ግብሪ ገይሩ ብመስቀል ተበጅና አድሕንና ኣብዚ ክንመራምር ከለና ታላ ይተሓዝ ኣይትግበር ኣይትጣዕም ኣይተንክፍዳ ምህሮ ቁልዕነት እኮ ኢልዎ ዘሎ መጽሓፍ ቅዱስ ምህሮ ቁልዕነት ሐዋርያ ጴጥሮስ ንምህሮ ቁልዕነት ክዛረቦ ከሎ ኣብ ቆሎሴ 2 ግዜ ተዛሪቦ ኣሎ ኣብ ገላትያ 2 ግዜ ተዛሪቦ ኣሎ ምስ ሕጊ ዝተተሓዘ ነገር ምህሮ ቁልዕነት ኢልዎ ምህሮ ቁልዕነት እዚ ዓለም እዚኣ ንዱጃይዝም ነዞም አይሁድን ፓጋንስ ዝምልከት ምህሮ ቁልዕነት ኢልዎ እቲ ጸጋ ግና ናይ መንፈሳውያን ናይ ብፁሓት ናይ ሰብ ጥበብ ምስቶም መንፈሳውያን ምስቶም ብፁሓት መንፈሳዊ ነገር ምስ መንፈሳዊ ነገር እናሰማማዕና ጥበብ ንዛረቢና መንፈስ ቅዱስ ብዝምህረሉ ብስልጣን ካይና እንበር ብዘስዕት ዘረባ ጥበብ ኣይኮንናን ብናይ ሰብ ቋንቋ ኣይኮንናን መጺናኩም ኢሎ
እምነትኩም ኣብ ስልጣን ኣምላኽ ዝተመስረተ መታን ክኸውን እቲ ምስጢር ጸጋ እቲ ምስጢር ጥበብ ተሓቢኡ ዝነበረ ሕጂ ግና ዝተገልጸ ብሐዋርያቱ ዝተነግረግና እዚ መጋቢነት ጸጋ ምህሮ ጸጋ ስለዚ እንታይ ዝምህር ምህሮ ጸጋ ተልና እዞም መላእኽቲ ዝተገረሙሉ ሐዋርያት ዝተገረሙሉ ንባዕሎም መንግስትን ካህናትን ገቢርካዮም ኢኻ ጥሪት ኣምላኽ ኮይኖም እዮም ተበጅኻዮም ብደምካ ዓዲካዮም ናትካ ጌርካዮም ቅዱስ ህዝቢ ጌርካዮም ሕሩያት እዮም እዚኣቶም ንዑን ካልእ ዝመስልን ዓሞቕቲ ምስጢራት እዩ ዝገልጽ መጋቢነት ጸጋ ወይ ከዓ ምህሮ ጸጋ ስለዚ ብዘበልና ቢልና ስነቲ ምህሮ ጸጋ እንታ ክንገብሮ ይግባአና ዴክሌር ክንገብሮ ይግባአና ክንነግሮ ይግባአና ምክንያቱ ንሰብ ናብ ብስለት ናብ spiritual maturity ዘሕልፎ ንሱ እዩ ኣብ ምህሮ ጸጋ ዘይተኻተተ ነገር የለን ኩሉ ንፍርሃት እግዚአብሔር ንህይወትን ዘድሊ ኩሉ ኣብ ምህሮ ጸጋ ምህሮ ጸጋ እቲ ናይ መጨረሻ ምህሮ ዘጋግ ምህሮ ዘዝብል ምህሮ ኣምላኽ ድማ ንዓና ካብ ውሉድ ንወለዶ ዓቂርዎ ዝነበረ ሓቢእዎ ዝነበረ ምስጢር ሃብቲ ጸጉ ሕጂ ብመንፈስ ቅዱስ ገይሩ በቶም ሐዋርያትን ነቢያትን ገይሩ ንኣና ዝበጽሐና ኣብኡ ድማ ንሕና ተሰሪትና ክንሃንጽ ሕጂ ዝጽበየና ዘሎ ማለት እዩ ንስኻትኩም ኣብቲ መሰረትን ሐዋርያትን ተሰረትኩም ኢኹም ኢልና ኣሎ ሐዋርያት እንታዮም ሰብ ኢኹም ነቢያት እንታዮም ኣውርዮም ምህሮ ጸጋ ኣብኡ ኢኻ ተሃንጽ ኣብቲ ንሳቶም ዝቐመጡ ኢኻ ተሃንጽ ምናልባት መልእኽታት ፍትሽ ተቢልናዮ መልእኽታት ሓደ ጊዜ እንታይ ይገብር ይዛረብ ክዛረብ ከሎ ግን ካፍቲ መንነትካ ካፍቲ ጸጋ ኣምላኽ ዝገለጸልካ መንነት ክትጎድል ከላ ክሰክር ተጀሚርካ ኣይትስከርብለካ ካብቲ ቦታኻ ካብቲ መንፈሳዊ ካብቲ ናይ ጸጋ ህይወት ክትወጽእ ከለኻ እንታይ ብለካ ምስልኻ ኣይኮነን ኣብ ጌጋኻ ዘለኻ ክዝሙ ተጀሚርካ ኣይትዘሙ ዝብል ቃል ሕዘካ ወፂኻ ኣለኻ ካብቲ ጸጋ ወፂኻ ኣለኻ ካብቲ ምህሮ ጸጋ ካብቲ ህይወት ጸጋ ካብቲ ናይ ብሱላት ህይወት ወፂኻ ኣለኻ ናይ ብሱላት ህይወት እንድሕር ወፂኻ ድማ በቶም ሕጋጋት ትተሓስ ሕጊ ንመፍረስ ትሕጊ ዝሙለኻ ወፂኻ ኣለኻ ካብቲ ቁኑዕ ምህሮ ጸጋ ኣምላኽ እንታይ ድዩ ዝምህረና ብዘሎ ጥንቃቐ ብዘሎ ኣምልኾ ብዘሎ ብጽድቂ ክንነብር ኮይ ዝምህረና ኢሎ ትጸጋ ኮይ ምህሪ ንሕና እኮ ሕጂ ብሕጋጋት ኣይኮንና ንማስ ብመንፈስ ኣምላኽ ኢና ንመላለስ ቶም ውሉድ ኣምላኽ ከዓ ብመንፈስ ዝምርሑስ ውሉድ ኣምላኽ እዮም ኢሉ መንፈስ ቅዱስ ከመይ ገይሩ ዝመርሓካ ብምህሮ ጸጋ ዝመርሓካ ንወዲ ኣምላኽ ክኽብር ዝተገልጸ መንፈስ ብምህሮ ጸጋ በቲ ክርስቶስ ኣብ መስቀል ብዝገበሮ ግብርን እናውረየ እናዕበየ እናቐረጸ ንዓኻ ዕቤካ ኢየሱስ ክርስቶስ ጎይታን ኣምላኽን ስለዚ እዚ ነገራት እዚ ዓሚቕና ክንሪኦ ይግባአና ብሩኻት ኣሕዋተይ ዓሚቕና ክንሪኦ ይግባአና ከም ናይ ክርስቶስ ዘይኮነ ኮይኑ ከም ናይ ክርስቶስ ዘይኮነ ብልማት ሰብ ከነንብባ ዶና ከም ናይ ክርስቶስ ዘይኮነስ ቆሎሴ 2:8 ዘንብብ ዘለኹ ቆሎሴ 2:20 ድማ كما أدقيمو الله كم ناي كريستوس زي كونس بلمات سب كم مهرو قل عنا تزع عالم زيا راي كم مهرو قل عنا تزع عالم زيا بتباب عالم بخونتم متبارن حدوكا خي مارخوكم تتنقو أب فقد إسراخه بارك كم مهرو قل عنا تزع عالم زيا مس كريستوس كم موتكم سلام انت إذا أبزع عالم كم زول خمسي كم ناي سبت إزازاتن مهرون غيرهم أي تحز أي تتعام أي تتنكي إلهم حقاقات حقوق لكم كم ناي كريستوس زي كونه مالتي كريستوس منشو زي كونه مالتي كريستوس منشو زي كونه نكريستوس كا زي قلصن زي انصبارق ملأخت زلوه كل مهرو قل عنا العالم زي يزبا him and him alone and his finished work زيت gospel زيت مغابينت ጸጋ زيت مهرو ጸጋ ዝባል ነዚ ከተውረ ከለኻ ንሰባት ናበይ ተሕልፎም ኣለኻ ናብ ብስለት ናብ spiritual maturity ተሳግሮም ኣለኻ ገላትያ ተሪኹም አሁን ታምህሮ ቆልዓ ከማይ ልዋሎ ገላትያ
ምዕራፍ 4 ገላትያ ሓፂፆም ዝነበሩ ኣመንቲ እዮም ናብኡ ናብቲ ምህሮ ቁልዕነት ተመሊሶም ዝነበሩ እዮም ትሕቲ ሕጊ ሙሴ ክኣትዉ ዝደለዮም እንታይ ይብለና ኣሎ ኣነ ግን ኣብላ ኣለኹ ወራሲ ብዘበን ቁልዕነቱ ከሎ ጎይታ ኩሉ ክነሱ ክሳዕታ ኣቡ ዝመደበሉ ግዜ ኣብ ትሕቲ ሰብ ሕድርን መገብትን እዩ 3:22-3:24 ሕጊ ሰብ ሕድርን መገብትን ተባሂሉሎ ብዛዕባ ሕጊ ማለት እዩ ኣብ 22 ኩሉ ኣብ ትሕቲ ሓጢኣት ኣፀወይሉ ኣብ 24 ስለዚ ከዓ ብእምነት ምእንቲ ክንፀድቕሲ ናብ ክርስቶስ ከብፅሓና እቲ ሕጊ ቀፃዒና ኮነ መንተር ኣላይ መጋቢ ኮይኑ ማለት እዩ ጳውሎስ ከዓ ኣብዚ ብክልተ ቆልዑት ገይሩ ከዓ ምስል ኣሎ ኣነ ግን ኣብላ ኣለኹ ወራሲ ብዘመን ቁልዕነት ከሎ ጎይታ ኩሉ ክነሱ ክሳዕታ ኣቡ ዝመደበሉ ግዜ ትሕቲ ሰብ ሕድርን መገብትን እምበር ንሱም ባርያን በበይኑ የብሎምን ከምኡውን ንሕና ኢሉ ሕጂ ቆልዑ ከለና ነኒ ሃዋርያ ጳውሎስ ቆልዑት ከለና ዝብል ዘሎ ኣብ ትሕቲ መጋቢነት ሕጊ ከለና ማለት እዩ ኣብ ትሕቲ መጋቢነት ሕጊ ከለና እዚ ቁልዕነት ቆልዑ ከለና ከምኡውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ኢልዎ ዘሎ እዚ መጋቢነት ሕጊ ምህሮ ቁልዕነት ዓለም ባሮት ኮይንና ነበርና ኣብ ትሕቲ ሕጊ ባሮት ኮይንና ነበርና ምላት ዘመን ምስ መፀ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብሲ ራይ ንሕና እውን ውልድነት ክንረክብሲ ውልድ ድማ ነጊረኩም ኣለኹ ብመንፈስ እዮም ዝምርሑ ኣምላኽ ነዚ ካብ ሰበይቲ ተወልደ ትሕቲ ሕጊ እውን ዝኾነ ወዱ ለኣኹ ምህሮ ቁልዕነት ዝዓለም እዚኣ 4:3 4:8 ከዓ ኺዱ ምህሮ ቁልዕነት ኣብኡ ተደጊሙሎ ግና ኸበቲ ግዜ እቲ ንኣምላኽ ከይፈለጥኩምዎ ከለኹም ባሮት እቶም ካብ ባህሪኦም ኣማለኽቲ ዘይኮኑ ኮንኩም ነዚኣ ዓንተ ወይ ምህሮ ቁልዕነት ክልተ ገጽ ኣለዎ ዝበልኩም ነቶም ፓጋንስ ነቶም ብባህሪኦም ኣማለኽቲ ዘይኮኑ ዘምልኹ ዝነበሩ ንሕጋጋቶም ንስርዓታቶም ንኣምልኾኦም ገለ ዝምልከት ኩሉ ዝገብርዎ ዝነበሩ ኣክቲቪቲ ወርሽፕ እሱ ምህሮ ቁልዕነት ዝዓለም እዚ ኣባህሊ ብተመሳሳሊ ከዓ ነቶም ኣይሁዳውያን ጁዳይዝም ከዓ ኣብ ትሕቲ ሕጊ ዋላ ነቲ ወንጌል ዝሰምዕዎሲ ንዑ ደፊኦምሲ ናታቶም ጽድቂ ኦኬ ቀሪበ ናታቶም ጽድቂ መታን ክተኽሉስ ነቲ ጽድቂ ኣምላኽ ብዘይ ምፍላጦም ነቲ ወንጌል እንታይ ገበርዎ ይብለና ደፍእዎ ይብለና ነዚኦም ዝደፍእዎ ድማ ገና ኣብ ትሕቲ ምህሮ ቁልዕነት ዝዓለም እዚኣ ከም ዘለው ሃዋርያ ጳውሎስ ይዛር ስለዚ ኣብ ቆሎሴን ኣብ ገላትያን ተዘሪቡ ዘሎ ምህሮ ቁልዕነት ዝዓለም እዚኣ ንሕጊ ወይ ድማ ነቲ ፓጋን ላይፍ ምስርዓታቱ ዘመልክት እዩ ሃዋርያ ጳውሎስ ዝገልጾ እምበር ምህሮ ጸጋ ናይ ቡስላት ናይ እኹላት ናይ ሰብ ጥበብ እቲ ኣምላኽ ሓቢእዎ ዝነበረ ምስጢር መጋቢነቱ ዝገልጽ ሃብታም ምህሮይ ክብርና ኣምላኽ ይኹን ስለዚ እንታይ ኢሉ ውሉድ ስለ ዝኾንኩም ከዓ ኣምላኽ ነቲ ኣባ ኣቦ ኢሉ ዝፅውዕ መንፈስ ወዱ ናብ ልብና ላኣኾ ስለዚ ምስጢር ራይዎ መንፈስ ወዱ ናብ ልብና ኣቦ ኣቦ ኢሉ ዝፅውዕ መንፈስ ወዱ መንፈስ ቅዱስ ሕጂ ግን ኣብ ውሽጥና ኣትዩ እንዳመርሐ ግና ንስኻትኩም እቶም ብመንፈስ ኣምላኽ ትምርሑሲ ኢሉ በዚ ኮይ ሕጂ ከም ኣብ ትሕቲ ስልጣን ሕጊ ዝሓደርና ዘይኮነሲ ከምቶም ብመንፈስ ኣምላኽ ዝምርሑ ግን ኢሉ ስኻትኩም ብመንፈስ ኣምላኽ ትምርሑ ግና እቲ ድሌት ሕግሲ ብኸምኡ እንታይ ይገብር ኢሉ ኣባኻትኩም ይምላዕ ኢሉ ሮሜ 8:3 ብኸምኡ እዩ ዝምላዕ እቲ ድሌት ናይ ኣምላኽ እቲ ድሌት ናይ መንፈስ ቅዱስ መዓዝ ግን ከምዚ ክገብር ከምዚ ክሰርሕ ከምዚ ክኸውን ኣብ ትሕቲ ሕጊ ሓዲርካ ኣይኮነን ብመንፈስ ናይ እግዚኣብሔር በቲ ኣምላኽ ዝገበሮ እዚ ክንገልጾ ፀናሕናን ካልእ እውን መዋዕልና ክንመራምሮን ክንምህሮን ክንፍትሾን ዘለና ሚስጢር መጋቢነት ጸጋ እንዳውረና ክንከይድ ከለና እሱ እንታይ ገብረናት መንፈስ ይመርሓና ኣምላኽ ዝደለየ ህይወት ድማ ከነንፀባርቕ ድዩ ደግነት ናይ ኣምላኽ ከነውር ንኽእል ጣዕምን ማእዛን ናይ እግዚኣብሔር ባህርያቱ ኩሉ ብህይወትና ክሓልፍ እዩ ሰባት እንዳመስገኑ ከዓ ናብ እግዚኣብሔር ክመፁ ይኽእሉ ክብርና ኣምላኽ ይኹን ስለዚ ናይ መጨረሻ እንታይ ክብል ይደሊ ባህርያትና ንፍለጦ ባህርያትና ዘውሬና ምህሮ ድማ ኣጸቢቕና ንስማዓዮ ኣጸቢቕና ንፈታትሾ ነቲ መጽሓፍ ቅዱስ ንገማጥሎ
صبق جيرك منفس قدوس كافت مصحف كردأنا يكورنا أملاح سلازي أزبيت كريستيان رأيو بزح أنتو يحقوس نيرة إرميد سوبكوز نبرة سبكت بزعبا أب كريستوس إنهيم أنت عينت نجري وسويتات كنجلس كلنا اتسب اتي حزبنا أنت يخون مسيلكم كل نجر لا تأكب أب كريستوس لا تسبسب أب كريستوس لا تتقلل بكريستوس زرقوا بماننت داستو على ندافلت أملاخ زدالي هو كنبر يجبر مالك سلازي قدوسان حزب أملاخ ريت أملاخ زخونكم كل خاتكم منقسن كهنات زخونكم كل خاتكم دم حوريات زخونكم باهي ولكم مستوم زرعنا يوم حواريات مستوم 4 انسساتات مستوم 24 شماغلتات مستوم آلاف جزي آلاف أشح جزي أشح ملأخ تقوينكم زاتنا زلنا منفسا وبوتا زا توهيبنا زلو تصاوعت نقرملو ندنقو إللتا كمان نهاولو آمين دما نبولو يسوع كريستوس قويتانا أملاخني تباركوا نتصلي نتصلي خبرنا أملاخ يخون يسوع كريستوس قويتانا أملاخني ምናልባት ምስትሕጽረት ግዜ ጽቡቅ ጌራ ማሐላሊ ፌሬት መልእኽቲ አይ ማሐላለፍ ኮን አይፈልጥን ግን ብዛዕባት ዝሓለፈ ነስተንትን ብዛዕባት ዝሃበና መልእኽቲ እግዚአብሔር ንሕሰብ አበይ ኻእቲ ኻን ደለኻ እንታይ ኻ ጌርካ ንደለኻ እግዚአብሔር ወለዶታት ፈታት ሾሞ ولدات مرميرومو ولدات دليمو ملاخت بيغومو انت عينت ماننتي خايب كان نزلخا انت عينت منفساو سفراخا ابصيخا نزلخا ابيخا قميت كان ندلخا اسكنبولو واي كاب سيلف فوكس هيوت وطينا كرايست فوكس هيوت كناتو ناب كريستوس كنطمت بكريستوس زخونلنا ነገር ناب هيوت ناب سيلف እንዳጠመጥካ ናባኻ ነብርስኻ እንዳጠመጥካ ዝኸውን ነገር የለም ድኹም ቃልጌርካ በርቲዕካዮ ንድኻሙ ዓሊምካ ደዋቢልካዮ ከመይ ዝበለን ሓገዝ ሓጊዝካዮ ከመይ ዝበለን حجز حجز كايو كماي زبالين حجز كايو كماي زبالين حجز كايو